ከም ኤርትራውያን ንስኻትኩም እውን ንሕና ንስኹምን ንበሃል ኣይኮና፣ ኩልና ኤርትራውያን ኢና። እቲ ዝሕለፍ ዘሎ ቃልስን ዝሕለፍ ዘሎ መከራን መንግስቲ ኤርትራ ደልይዎ ዘይኮነ ተገዲዱ ዘእትዎ ዘሎ ምዃኑ ኩልና ከም ኤርትራውያን ክንፈልጦ ዘለና እዩ። እዚ ኸኣ ወያነ ተለኣኣኺ እምበር ዓቕሚ ሃልይዎ ንህዝብን መንግስትን ኤርትራ ክብድህ ኢሉ ወይ ከዓ ክስዕር ኢሉ ኣይተበገሰን። እንታይ ደኣ ብድሕሪት ዝራያት ወይ ከዓ ለኣኽቲ ስለ ዘበገስዎ እዩ። ካብ ቅድም እውን ስጋዕ ሕጂ ማለት እዩ። ስለዚ እቲ ቃልሲ ናይ ህዝብን ናይ መንግስትን ኤርትራ ቃልስኹም እዩ። ክትሕበንሉ፣ ክትኮርዕሉ፣ ንኹሉ ተጻብኦታት፣ ንኹሉ ሽግራት፣ ንኹሉ እገዳታት እንዳሰዓረ ንወያነ ዘይኮነ ዝቃለስ ዘሎስ ምስ ዓለም ጌርኩም ክትወስድዎ ክትክእሉ ኣለኩም ማለት እዩ። እዚ ኤርትራዊ ተኾንካ ክትሕበን ኣለካ፣ ዘይኤርትራዊ ተኾንካ ከኣ ትፈልጦ ኢኻ፣ ግን ንዕኡ እውን ክትፈሊጥካ እቲ ሓቂ ክትሕዝ ኣለካ ኢና ንብል ማለት እዩ። ስለዚ ኣብቲ ዝበሃል ዘሎ እቲ ኣመጻጽኣ ናይ ህዝብን መንግስትን ኤርትራ ሕጽር ኣቢለ እዚ እየ ክብል፣ ኣብቲ ሓፈሻዊ ኣካይዳ ንሕና ግን ምናልባት ብቐዳማይ እንታይ ኢሎም ነይሮም ሓደ ኣቦ ኣብዚ ኣይትኽእሉናን ኢኹም፣ ንሕናሲ ካብ ወያነ ዝረዓምናዮ ስዲ ዲሞክራሲ ኣለና። ሕጂ ኸኣ ኣብ ትሕቴና ኢኹም ትብሉና ኣለኹም። ምናልባት እቲ ኣካይዳ ናህና ኣይትኽእሉናን ኢኹም ኢሎም ነይሮም ማለት እዩ። እታ ዘረባ ብዘይ ቀልዓለም እሳ እያ ትቕጽል ዘላ ማለት እዩ። ንሕና ነዚ መሬት እዚ፣ ነዚ መሬት ናይ ሰማእታት እዚ ክንረግጾ ከለና ቀስ ኢልና ኢና ንረግጾ። ቀስ እንዳልና ኢና ንረግጾ። ኣብዚ ክረአ ዝጸንሐ ላዕልን ታሕትን ካልእ ሕማቕ ነገራትን ከይጠቐስናዮ ኩሉ በዚ ክመጽእ ዝጸንሐ ነገር ግን ናይ ብሓቂ፣ ናይ ብሓቂ ኣሰካፊ፣ ኣሰካፊ ጥራይ ዘይኮነ ከኣ ዘተሓታትት ጉዳይ ኮይኑ ማለት እዩ። ንስኹም ህዝቢ ኢኹም። እዚ መሬት እዚ ከኣ መሬት ኤርትራ እዩ። ኤርትራውያን እንድሕር ኮንኩም ነዛ መሬት እዚኣ፣ ነዛ ከባቢኹም ናይ ግድን በዚ ዝመጽእ ነገር ክትሕልውዋ፣ ምስ ህዝቢ ዘሎ ሰራዊት ክትተሓጋገዙ ግቡእኩም እዩ። በዚ መጺእኻ ሰንዓፈ በጺሕኻ ድላይካ ጌርካ እንዳተመላለሰ ግን ረኣይትን ሰማዕትን ከለኹም ሓበርቲ ኣይጸናሕኩምን። ብልክዕ ከኣ ከምኡ እዩ ዝበሃል። ኣብ ኢሮብ ቅኑዕ ሓበሬታ ዝህብ የለን እዩ ዝበሃል። እንድዒ ደሓን ቀስ ኢልና ክንሪኦ ኢና፣ ግን ክሳዕ ሕጂ ምስ ዘሎ ሰራዊት ይኹን ምስ ካልእ ኣካላት ናይ መንግስቲ እውን ዝኾነ ምትሕብባር ኣይጸንሓኩምን። ካልእ እንታይ ዝብል ዘረባ ሰምዕ? እወ ኤርትራውያን ኢና፣ ምስ መንግስቲ ኤርትራ ዘየሰማምዓና ግን ክልተ ነገር ኣለዋ። ሓንቲ ጉዳይ ረድኤት፣ ሓንቲ ከኣ ጉዳይ ሃገራዊ ኣገልግሎት ይብሉ ኢሮብ ይበሃል። እዚ ኤርትራዊ ተኾንካ ፈቲኻ ጸሊእኻ ከምቲ ኤርትራዊ ዝሓልፎ ዘሎ መድረኽ ከምኡ ክትሓልፍ ግድን እዩ። ነዚኣ እኮ እዩ። ሓደ ካብዚኣ እንድሕር ከይዱ ሃገራዊ ኣገልግሎት ወዲ ሃገር ኮይኑ እንድሕር ከይዱ ነዛ መሬት እዚኣ ኢሉ እዩ ዝኸይድ ማለት እዩ። ኣብ ኢሮብ ከኣ ቀደም ኣብ ግዜ ብረታዊ ቃልሲ ስዉኣት ከም ዝነበሩ፣ ኤርትራውያን ኮይኖም ግቡኦም ፈጺሞም ዝተሰውኡ፣ ምስ ሰማእታት ናይ ኤርትራ ዝተነግሩ ከም ዘለዉ ታሪኽ ይነግር እዩ። እዚ ምናልባት ምስቲ ምግልባጥ ናይ ኲናት ናይ ወያነ፣ ሓንሳብ ወያነ ሕዞ ሓንሳብ ናህና እንተዘይኮይኑ፣ ከም ኤርትራውያን ኣብ ግዜ ቃልሲ ኤርትራውያን ኮይኖም ነዚ ሃገር እዚ ግቡኦም ዝፈጸሙ ደቅኹም፣ ኣሕዋትኩም ከም ዘለዉ ንፈልጥ፣ ትፈልጡ ኢኹም ማለት እዩ። ስለዚ ጉዳይ ሃገራዊ ኣገልግሎት ክመጽእ ድዩ መዓስ እዩ ብዘየገድስ፣ ነፍሲ ወከፍ ሰብ ከም ኤርትራዊ፣ ኤርትራዊ እየ እንድሕር ኢሉ ይትረፍ ዶ ካብ መሬት ኢሮብ፣ ካብ ኤሮጳ መጺኡ ንኤርትራ ሃገረይ ግቡአይ ክፍጽመላ እየ ኢሉ ካብቲ ጥዑም ዓራትን ናብራን መጺኡ ኣብ ሳዋ ተዓሊሙ ዓመትን 8 ወርሕን ድዩ ዋላ ኮይኑ ኣብ መሳርዕ ናይ ህዝባዊ ሰራዊት ኮይኑ ግቡኡ ይፍጽም ኣሎ ማለት እዩ። እንታይ ደኣ ኣብቲ ቀዳማይ ዓለም እንድዩ ዘሎ ደኣ እንታይ ገድሽዎ ደኣ ኣማዕድዩ ደይርእስ ሃገር እዩ። ሃገር እንድሕር ኮይኑ ናይ ግድን ኢኻ ክትመጽእ፣ ሃገርካ ከኣ ናይ ግድን ኢኻ ከተኽብር። እንድሕር ሃገርካ ተወሪራ ስድራኻ ክድፈር ኣሎ፣ ዓድኻ ድፈር ኣሎ፣ ኩሉ ነገርካ ጠፍእ ኣሎ ማለት እዩ። ሃገር ከይሓዝካ ዋላ ጥዑም ናብራ ተኸድካ ዋላ ሓንቲ ዋጋ የብሉን። ስለዚ እዚ ኣተሓሳስባታት እዚ ካብ ሕጂ ትሒዙ ክእል ኣለዎ። ወለዲ፣ ዓበይቲ፣ መራሕቲ ሃይማኖት፣ ኣነ ኢትዮጵያዊ እየ ዝብል እንተልዩ መንግስቲ ኤርትራ ኣብዚኣ ኣገዲዱ ኮፈል ዝብሎ የለን። እዛ መሬት እዚኣ መሬት ናይ ኤርትራ እዩ ዝብለኩም ዘሎ። መሬት ናይ ኤርትራ ከኣ ኤርትራውያን ይቕመጥዋ። እዞም ኤርትራውያን እዚኦም ከኣ በቲ ሕጊ ናይ ኤርትራ ከኣ ናይ ግድን ክኸዱ ክኽእሉ ኣለዎም። ከምቲ ካልእ ህዝቢ ጥሜት እንተልዩ ከምቲ ካልእ ህዝቢ ትጠሚ። እኽሊ ቁሩብ እንድሕር መጽየን ምስኡ ተማቒልካ ማዕረ ትነብር። ሓለፋ ዝበሃል ነገር የለን ማለት እዩ። ስለዚ ብፍላይ ኣብታ ናይ ጸጥታ ሕቶ ግን ናይ ብሓቂ ዕንደራ ማለትሲ ፍኑው ዝኾነ ኣካይዳ እዩ ክኽየድ ጸኒሑ። ንስኹም ዘይትፈልጥዎ ነገር ከኣ ኣይኮነን። ካብ ዓዲግራት መጺኦም ኣብዚ ሓድሩ፣ ኣብዚ ሓዲሮም ሰንዓፈ ከዱ፣ ካብ ሰንዓፈ መጺኦም በዚ ከዱ። ኣይትሕብሩን ኣለኹም። እንድሕር ዘይትሕብሩ ኮንኩም ከኣ እቲ ክትሓትዎ ዝጸናሕኩም ማሕበራዊ ኣገልግሎት ክማላእ ኣይኮነን ማለት እዩ። ዓድኻን ከባቢኻን እንድሕር ሓሊኻ ነቲ ዝሓለኻዮ ዓድን ከባብን ከኣ ብቑዕ ማሕበራዊ ኣገልግሎት ትገብረሉ። ምኽንያቱ ክቕጽል ይኽእል እዩ ዝኾነ ሰላሙ ኣብቂዑ ሓልዩ ክኸይድ ስለ ዝኽእል ማለት እዩ። ሰላም ዘይብሉ ከባቢ ህዝቢ ምትሕብባር እንድሕር ዘይገብር ኮይኑ እቲ ከባቢ እንድሕር ደኣ ኣሰካፊ ኮይኑ ግን እዚ ትብልዎ ዘለኹም ነገር እውን ክመጽእ ኣይክእልን እዩ። ስለዚ መን ይጉዳእ? እስኹም ትጉድኡ። ስለዚ ሕጂ ደጊምና ደጋጊምና ኩሉ ሰብ ከባቢኡ ከውሕስ ክኽእል ኣለዎ። ዘየድሊ ምንቅስቓስ ናይ ሰባት እንተሪኡ ኣብዚ ዓደቦኦም ኣይኮነ ዓዶም ኣይኮነ ኣብዚ ስድርኦም ሓዳሮም ገዲፎም ሓኻይም ንጥዕናኹም ወተሃደራት ንድሕነትኩም ኣብዚ 24 ሰዓት ፈቐዶ ጎቦን ስንጭሮን ይሕልዉ ኣለዉ። ንሓደ ስንጭሮን ጎቦን መስለኹ ቦታታትን ወዲ ዓዲ እዩ ዝፈልጦ። ኣብዚኣ ዋላ ብርጌድ መጺኡ እንድሕር ተዘርጊሑ ምትሕብባር ናትኩም ዘይብላ ዋላ ሓንቲ ኣድማዒ ስራሕ ክስራሕ ከም ዘይክእል ክንፈልጥ ኣለና። ስለዚ እግሪ እግሪ ናይቲ ሰራዊት እንዳኸድኩም ምትሕብባርኩም እንዳሓየልኩም ዋላ ሓውኻ ይኹን ካብ ድሃንቲ ካብ ዓዲግራት እንድሕር መጺኡ ብዘየገድስ ሓውኻ ይኹን እንታይ የምጽእዎ ነቲ ዝምልከቶ እዩ ዝምልከት። ኣብቲ ዝምልከቶ ተብጽሖ። ኣይቀትሎን እዩ ኣይሓርዶን እዩ የጻርዮ። ከም ኣመጻጽኡ ከኣ ርእዩ ፈቲሹ ከኣ ናብ ዝምልከቶ ሰዶ። እዚ እዩ እቲ ሓቂ እምበር እስቶ ሓወይ እዩ ደሓን እዩ ሱሲ ምሳይ ሓዲሩ ጽባሕ ሰንዓፈ በጺሑ ክምለስ እዩ እንድሕር ኢልካ እንታይ ትፈልጦ? እንታይ ኣምጺእዎ እንታይ ትፈልጦ? ካልእ ካብዚ ከይድካ ቁንጣሮ ረድኤት ክትወስድ ኢልካ ኣብኡ ዘይተደልየ ሓበሬታታት ሂብካ ኣብዚ ክትመጽእ ከለኻ እንድሕር ደኣ በየን ውዒልካ እንታይ ኣምጺእካ ተተባሃልካ ወላ ሓንቲ ይረኣኹን ኣይሰምዑን። እቲ ልቢ በይ ኣሎ ኣብ ወያነ ኣሎ ማለት እዩ። ስለዚ ንሕና ንስኹምኒ ኣይንበሃልን ኢና። ኤርትራውያን ኢኹም። ከምቲ ኣብ ንኡስ ዞባ ዓዲ ኳላ ሰንዓፈ ዘሎ ህዝቢ ከምኡ ኢና ንሕና ንሪኦኩም። ሕጂ እታ ምምሕዳር ዝተተኽለትላ ብፍላይ ብሕግን መምርሕን ናይቲ ሃገር ከኣ ክኸዱ ናይ ግድን እዩ። ከምኡ ስለ ዝኾነ ሕጂ እዚ ከባቢታት እዚ ብደገ መጺኡ ዝረግጾ ሰብ ብምንም ተኣምር ክህሉ የብሉን። መን ርኢ መን ሰምዕ እሱ ንመን ተረክቡ ነዚ ዘሎ ሰራዊት እንተዘይኮነ ስኢልካ ከም ድላይካ ሕጊ ናይቲ ሃገር እንዳረገጽካ ከም ድላይካ ድላይካ እንዳተዛረብካ ድላዩ ጋሻ ኣትዩ እንዳወጸ እዚ ዓዲ ሕጊ ዓዲ ሰማእታት ዓዲ ስውኣት ናይዚ ሃገር እዚ ደም ዝተኸፍለሉ ዓዲ እዩ። ከም ድላይካ ፍንጭራዕ ትብለሉ ነገር ኣይኮነን። ስለዚ ኩልና ሰብ ብነብሱ ብሕጊ እንድሕር ተማእዚዙ ከይዱ ንዕኡ ይሕሾ፣ ንዕኡ እዩ ድሕሾ። ካብ ሕጊ ወፃኢ እንተኸድካ ዋላ ሓንቲ ዘኺደካ ነገር እውን የለን ማለት እዩ። ምናልባት እቲ ናይ ወያነ ከምቲ ዝበልኩሞ ሕማቕ ዲሞክራሲ፣ ድላይካ ትዛረብ፣ ድላይካ ትገብር፣ ዝሓተካ የለን። እዚ ኣባና ኣይሰርሕን እዩ ብመሰረቱ። ሰብ ብሕጊ ጥራይ ዝኸይድ ኩሉ፣ ዓብዩ ንእሽትኡ ኩሉ። ንመን እንዳዘከረ? ነቶም ሰማእታት ናይዚ ሃገር እዚ፣ ነዚ ብርሃን እዚ ዘምፅኡ ሰማእታት ኣብ ነፍሲ ወከፍ ጉዕዞና ዋላ ደቂስና ዋላ እንዳተጓዓዝና ንዕኦም ኢና ንዝክር። ነቲ መሬት ከዓ ቀስ ኢልና ንረግፆ ማለት እዩ። ስለዚ ንስኹም ከዓ ልክዕ ከምቲ ካልእ ህዝቢ እዚ ዓይነት ኣተሓሳስባ፣ እዚ ዓይነት ኣካይዳ ክትከዱ ክትክእሉ ኣለኩም ጥራይ ድብል ዘረባ ከይብዝሓልኩም ዝሰማዕኩምና።